ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ ብዛዕባ እንበልዖ እንሰትዮን ንኣሽቱናን ንዓበይትናን ብፍላይ ድማ ኣብ ስደት ንዘለና ብቐጥታ ክጸልወና ዝኽእል፣ ብቐሊሉ እንተወጊድናዮ ድማ ጥዕናና መጻኢ ህይወትና ከስተኻኽል ዝኽእል፣ ልዕሊ ኩሉ ድማ ንደቅና፣ እቶም ዓበይቲ እኳ ካብ ኤርትራ ዝመጻና ካብ ኣፍሪቃ ዝመጻና ኣመጋግባና ዝሓሸ እዩ ነይሩ፣ ብተፈጥሮ ኢና ዓቢና። እዞም ኣብ ደገ መጺና ዘለና ነቶም ቆልዑ ንጠቕሞምን ንረድኦምን ነሐጉሶምን ዘለና ንርድኦምን ዘለና መሲልና ምዕባለ መሲልና ንገብሮ ኢና። ብዙሕ ነገር ክንምሃር ኢና። ኣብ ንበልዖ ጥራይ ግን ኣይኮነን፣ ኣብ ንሕጸበሉ ከምኡ እውን ኣብ ስንና ንጥቀመሉ፣ ልዕሊ ኩሉ ድማ ኣብ መወዳእታ ብዛዕባ ደቂ ኣንስትዮ ኣብ ሜክኣፕክን ዘሎ ሽግር ክንርኢ ኢና። ላይክ ግበርዋ፣ ክሳብ መወዳእታ ተኸታተልዋ። ፕሊዝ ሰፖርት ግበርዎ፣ ኮሜንት ናትኩም ብትግርኛ ጸሓፉ። ምኽንያቱ እዚ ኩሉ ዝፍቀድ ኣይኮነን እዚ ሓበሬታ እዚ፣ ምኽንያቱ እተን ካምፓኒታት ዓበይቲ ካምፓኒታት እየን፣ እዚ ነገር እዚ ክወጽእ እውን ኣይደልያን እየን። መጀመርያ በዚያ ለባም ኣፍሪቃዊት ኣዴና ምኽሪ ንጀምር። After eating, if when you eat done, you feel tired and lazy, it mean that you eating dead food. Get yourself up. Start eating some live food. እንታይ ትብለና ኣላ እዛ ኣዴና? እንታይ ትበልዕ ከም ዘለኻ ኣስተውዕል። ድሕሪ ዝኾነ መግቢ ምስ በላዕካ ድቃስን ትህኪትን ምስልቻውን ዘጋጥመካ እንተኾይኑ ምዉት መግቢ ስለ ትበልዕ ዘለኻ ይቐትለካ ኣሎ። ስለዚ ብህይወት ዝበካ ኤነርጂ ዝበካ መግቢ ምስ በላዕካ ሓይሊ ክስምዓካ ክትጎይን ክትነጥርን ክትሰርሕን እዩ ዝግባእ። መግቢ በሊዕካ ስልችውችው ክብለካ እንድሕር ክኢሉ እቲ ትበልዖ ዘለኻ ሓይሊ ዝበካ ዘይኮነ ዘድክመካ ጾር ስለ ዝኾነ እዩ ትብለና ኣላ። ዋው፣ ሶ ብሪልየንት። ላይክ ግበርዋ። ኔክስት፣ ንዝበዝሐ ሰብ ዝጸሉ ዘሎ ብፍላይ ድማ ንኣሜሪካ ዘለዉ ስድራ ቤትኩም እዚኣ ስደዱላ። ኣሜሪካ ዘለዉ ኣወዳት፣ ኣሜሪካ ዘለዉ ስድራ ቤታት ነዚኣ ክርእይዋ ብዝያዳ ይምሕጸን። People would rather starve than to eat American food. American foods that are banned by other countries. These foods are banned is because they contain ingredients that cause health issues. Chicken has been banned. በሃር እንታይ ይብለና ኣሎ? እዚኦም መግብታት እዚኣቶም ኣብ ካልእ ዓለም ዝተኣገዱ እዮም፣ ኣብ ኣሜሪካ ግን ስቲል ኣለዉ፣ ክንጥንቀቐሎም ኣለና። Contain ingredients that cause health issues. Chicken has been banned since 1997, and the reason it's banned is because they wash the chicken in chlorine before it goes on market. ንኣብነት ችክን እቲ ኣብ ኣሜሪካ ዝጥቀምሉ ዘለዉ ካብ 97 ኣቢሉ ኣብ ካልእ ዓለም ብፍላይ ኣብዚ ኤውሮጳታት ዝተኣገደ እዩ፣ ምኽንያቱ ኬሚካል ስለ ዘለዎ። Mountain Dew banned because it contains a chemical used to put fires away. Man-made growth hormones in the milk, which are carcinogens and ነዚኣ ቪድዮ እዚኣ ስቴፕ ባይ ስቴፕ ጽንሕ ኢልና ክንሪኣ ኢና። ብኻልእ ኣዘራርባ ብዙሕ ኬሚካላት ዘለዎ መግቢ ከም ዘሎ ክንፈልጥ ኣለና። እዚኦም መግብታት እዚኣቶም ሓደ ብሓደ ጽንሕ ኢልና ክንሪኦም ኢና። እንታይ ምዃኖም ከርእዩና እዮም። ደሓን ይወድእ እሞ ነፍሲ ወከፍ እንታይ ኬሚካል ኣለዎ ከርእየኩም። As you know, carcinogens cause cancer. They say an apple a day will keep the doctor away. American apples are treated with a BPA chemical, which is also a carcinogen. A lot of these foods have carcinogens in them. Cereal, Skittles, Twinkies, Arby's baked goods, Coffee Mate. ሶ ብሓፈሻ እዞም መግብታት እዚኣቶም ኣብ ኣሜሪካ ዘለዉ እዮም። ሓደራኹም ኣብ ኣሜሪካ ዘለኹም ኣስተውዒልኩም ኪዱ። ወላ እቲ ቱፋሕ እውን እቲ ኣፕል እውን ኬሚካል ኣለዎ ይብለና ኣሎ። ሕጂ ንሪኣ ንመብዛሕትና ኣብ ኤሮጳ ዘለና እቲ ጸሉ ኢና ክንርኢ። Can't stop. It's marketing hype line for a reason. Just try eating one Pringle. I bet you can't. It's because the big food industry hires teams of scientists to create products that are addictive as drugs. Yep, they manipulate us daily. እዚ ቺፕስ እዚ ዳርጋ መብዛሕትኦም ቆልዑ ናይ ሓበሻ ክብል እኽእል እየ ብጣዕሚ ዝፈትውዎን ንዕኡ ክትቦም ድማ ሃረፍረፍ ዝብልዎን እዩ። ምኽንያቱ ከም ዝበለና ብዙሓት ሳይንቲስትስ ኮይኖም ብዙሓት ሳይንቲስት ኣብተን ካምፓኒ ከመይ ገይሩ ወልፊ ናይዚ ክሕዞም ከም ዝኽእል ነፍሲ ወከፍ መግቢ ወልፊ ክሕዘካ ከም ዝኽእል ገይሮም እዮም ዝሰርሑ። ምኽንያቱ ክትመላለስን ክትገዝኣሎምን ስለ ዝደልዩ። ስለዚ ክንጥንቀቐሉ ኣለና ሕማቕ መግቢ እዚ። Pringles aren't just potatoes like you'd think. I counted 34 ingredients, include nasty E numbers, multiple crappy seed oils and corn oil, multiple sugars, and much, much more. No wonder once you pop, you can't stop. They use processed ከባቢ 34 ኢንግሪዲየንትስ ዝኣተወ ኣለዉ። ካብኣቶም ድማ እታ ሽማቶምን ትኽክል መግለፂታቶምን ኣገዳሲ ኣይኮነን። ካብኣቶም ድማ ንጥዕናና ሃሰይትን ጎዳእትን ነገራት ኣለውዎ። ስለዚ ክንጥንቀቕ ኣለና እዩ ዝብለና ዘሎ። Chemicals like MSG that hijack your taste buds and leave you ravenous, so you overeat and can't wait to get your next fix. just like a junk food junkie. Before you go grabbing another can of Pringles, know this: MSG can make you gain weight despite how many calories you eat. And in animal studies, they used MSG to make rats obese. MSG is also an excitotoxin, which means it excites your cells to the point of cell death and contributes to neurodegenerative diseases. Just choose a healthy brand of crisps like this one, Taurus, my favourite, made with only real sea salt, olive oil, and zero nasty additives. ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሸሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ፣ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ፣ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና። ኣርኣያ ክንኮኖም ኣለና። ሳልሳይ ድማ፣ ፅባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ፣ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም። ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕፅልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much. ኦኬ፣ ሶ እቲ ቀንዲ ፀገም ናይዚ ቺፕስ ዝብለና ኣሎ፣ ሓደ ኣዝዩ ጥዑም ስለ ዝኾነ ከም ትፀግብ ኣይገብረካን እዩ። ስለዚ ብዙሕ ስቕ ኢልካ ከይተረዳእካ ክበልዕ ይኽእል። ግን ኢን ጀነራል እዚ እቲ ኣብኡ ዘሎ ኬሚካል ይብለና ኣሎ። ኣብ እንስሳታት ንምንታይ ይጥቀምዎ? መስብሒ እዮም ዝጥቀምሉ ይብለና ኣሎ። ስለዚ ብሓፈሻ ክንጥንቀቐሉ ከም ዘለና ጥራይ to make rats obese. MSG is also an excitotoxin. Just choose a healthy brand of crisps like this one. So ከም ንኣብነት ጥዑይ ጥዕና ዘለዎ ነዚ ይብል ኣሎ፣ ግን ናትኩም ሪሰርች ግበሩ። ኣነ ኣብ ናይ ጥዕና ዝኾነ ይኹን ሪኮሜንድ ዝገብሮ መግቢ የብለይን። ምኽንያቱ እዚ ዝህበኩም ዘለኹስ ኣነ ዝሸጦ ወይ ገለ ስለ ዘለኒ ይኮንኩን፣ እንታይ ደኣ ንክንጥንቀቕ ኢለ ጥራይ። ሕጂ መብዛሕትኦም መግብታት ኣብኦም ዘሎ ኬሚካል ቅድሚ ምርኣይና፣ እዚኣ ከዓ ንስንና መፅረያ ኢሎም ዝሸጡልና ከዓ ክንርኢ ኢና። Mouthwash increase your risk of high blood pressure? The study looked at 540 participants and compared those who use mouthwash, antibacterial mouthwash specifically, at least twice daily, to those who did not. The results showed that those who used mouthwash at least twice a day had an 85% higher risk of developing hypertension compared to So እዚ መጎዝጎፂ፣ ድሕሪ ስንኻ ምስ ተሓፀብካ መጎዝጎፂ ኣሎ። ኣነ ንኣብነት ቅድሚ ክንደይ ዓመታት ዶክተረይ ከምኡ ኣዚዝለይ ነይሩ። So እቲ ደንቲስት ማለት እዩ። ሕጂ ብጣዕሚ ኢኻ ትፈርህ፣ እንታይ ከም ትገብር ከማን ይጠፍኣካ። እንታይ ግን ይብል ኣሎ፣ መዓልታዊ ነዚ ትጥቀም እንተኮይንካ ቅልዑነት ናትካ ንሪስክ ናይ ብላድ ፕሬሸር ክሳብ፣ ኣብዚኣ ክንሪኦ ፅሒፍዎ ኣሎ። Of developing hypertension compared to those who did not. A specific reason, or your dentist has told you to use an antibacterial type mouthwash, which will also kill your good bacteria, which in turn will decrease your nitric oxide, which lowers your blood pressure, you should use a fluoride-only mouthwash. So እንታይ ይብላ ኣሎ? ኣብ መወዳእታ ሕፅር ዝበለት ምኽሪ ናቱ፣ እቲ መፅናዕቲ ዝተገበረ ኦብዘርቬተር ከምዚ ንምርኣይ ደኣ እምበር ጠንቂ እንታይ እዩ ከምኡ ገይሩ እቲ ፀገም ከምፅእ ክኢሉ ኣብቲ ፀቕጢ ናይ ልቢ ይብላ ኣሎ። ስለዚ እንታይ ማለት እዩ? እዚ እንተጌርካ እዚ ክመፀካ ክእል ዘይኮነሲ ካብቲ መፅናዕቲ ዝገበርዎ እንታይ ርእዮም? ነዚ መጎዝጎፂ ናይ ስኒ ኦቨር ዲ ካውንተር ኢኻ ዝብሎ ዘሎ ዶክተርካ ዝኣዘዘልካ ተኮይኑ ኣብ ድሕሪት ኣነፂርዋ ኣሎ። እንታይ ይብለና ኣሎ? ነዚ እንድሕሪ ኣብ መዓልቲ ክልተ ግዜ ትጥቀም ተኮይንካ ፀቕጢ ናይ ልቢ ወይ ከዓ ድኻም ልቢ ንኸጥርየልካ ዝለዓለ ተኽእሎ ኣሎ። So ዶክተርካ ወይ ሓኪምካ ወይ እቲ ናይ ስኒ ሓኪምካ ግዲ ግበሮ ነቲ ባክቴርያ ኣብ ስንኻ ዘሎ ሕማቕ ዘሎ ንመእለይ እንተደይሉካ ኣይትጠቐሙሉ ይብል ኣሎ፣ ወይ ካልእ ምርጫ ተጠቐሙ። ከምኡ እንድሕሪ ኮይኑ ዶክተርካ ርእዩ ኩነታት እንተኢልካ ግን ፅቡቕ እዩ፣ ምክንያቱ ነቶም ጥዑያት ባክቴርያ እውን ስለ ዝቐትል ይብለና ኣሎ። So again ክንጥንቀቐሉ ክንክእል ኣለና። ሕጂ ዝተፈላለየ ኬሚካል ዘለዋ ቪድዮ ክንርኢ ኢና፣ ወይ ደሓን እዚኣ ብፅሑፍ ስለ ዝኾነት ፅንሒ ኢለ ከርእየኩም እየ። ሕጂ ሓንቲ ኣናውንስመንት ኣብ ቲቪ ዝተገበረት ድማ ገሪማትኒ ኣላ። ንዓይ እውን ሓደ ካብቲ ንጥቀመሉ ሻምፑ እዩ እዚ ኸዓ። Which makes the products under the brand name Dove, Nexxus, Suave, and Tresemme, say they may contain elevated levels of benzene, which is known to cause cancer. Customers are urged to stop using the products and go to Unilever's website for reimbursement instructions. Unilever's website for reimbursement. So እዚኦም ካብ ዩኒሊቨር ዝበሃሉ፣ ንኣብነት ከምዚ ዓይነት ማርካ ሪኢኹም እንተኮይንኩም ዶቭ ዝበሃል ክቡር እዩ ከማን ክገርመኩም፣ ክቡር ሻምፖ እዩ፣ ቀደም ንጥቀመሉ ነርና። ነዚ ከይረኣኹ እያ ናብ ቅድሚ ቁሩብ ኣቲትያ ፅቡቅ ኣይኮነን ሰሚዐ ምስ በለትና ኣቋሪፅና ማለት እዩ። So ሕልፍ ዝበለ ደረጃ ናይ በንዚን ከም ዘለዎ ተረኺቡ ጥራይ ዘይኮነስ ናብ ካንሰር ከቃልዕ ስለ ዝኽእል ነቲ ዝገዛእኩሞ ከማን ሪፋንድ ክንገብረልኩም ንኽእል ኢና ይብሉ ኣለዉ። ስለዚ እዚ ሕጂ ኣዝዩ ዓቢ ካምፓኒ፣ ብጣዕሚ ዓቢ ካምፓኒ፣ መዓት ገንዘብን ሃብትን ዘለዎ እዩ። ስለዚ ነቲ ሳይንስ እውን ከጠማዝዝ ዝኽእል ሓይሊ ዘለዎም እዩ። እዚ ሓበሬታ እዚ ክወፅእ ከሎ ድሕሪ ክንደይ እናተኸላኸልዎ ፀኒሖም እዩ ዝወፅእ። ምክንያቱ ካልእ ቪድዮ ክገብረልኩም እየ። እዚ ሜዲካል ሪሰርች፣ ኣብዚ ናይ ጥዕና ዝግበር ሪሰርች ብጣዕሚ ጥምዘዛ ከም ዘለዎ ክንጥንቀቕ ከም ዘለና። ምክንያቱ እቶም እዚኦም ነዚ ኬሚካላት ዘፍርዩ፣ መድሃኒት ዘፍርዩ፣ ነዚ መግቢ ዘፍርዩ ዓቢ ረብሓ ኣለዎም። ዓቢ ገንዘብ ኢንቨስት ዝገብሩ ኣብቲ ሪሰርች ድማ ንሳቶም እዮም። ስለዚ ተገራጨዊ ሓበሬታ ስለ ዘውፅኡ ውሳነ ከም ዘይትወስድን ኮንፊውዝድ ኮይንካ ስቕ ኢልካ ከም ትኽተሎን እዮም ዝገብሩ። ኣብ ዝተጋነነ ደረጃ ምስ በፅሐ ግን መንግስቲ ምትእትታው ስለ ዝገብር ክእገድን ክዕፆን ይጅምር እቲ ንብረት ማለት እዩ። እዚኣ ሓንቲ ክትንፅረልኩም ዘለካ፣ ኣብ ኤውሮጳ ዘለና ዝሓሸ ክንክን ኣለና ካብ ኣብ ኣሜሪካ ዘለኹም። ምክንያቱ ኣብ ኣሜሪካ እቲ ሎቢ ናይዚ ፋርማ፣ ናይዚ ቢግ ፉድ ዝበሃል ካምፓኒ ኣዝዩ ሓያል ስለ ዝኾነ ዳርጋ መብዛሕትኡ ብዙሕ መግብታትን ኬሚካላትን ኣብ ኤውሮጳ ተኣጊዱ ዘሎ፣ ኣብ ኣሜሪካ ግን ክሳብ ሕጂ ሰብ ዝሃስሎ። That's why ድማ ብዓይኒ ጥዕና ክረአ ከሎ ኣሜሪካ ዘሎ ሕብረተሰብ ኣዝዩ ብጥዕንኡ ይኹን ብስብሒ ይኹን ብዙሕ ፀገማት ኣለዎ ካብ ኣብ ኤውሮጳ ዘሎ። So ኣብ ኤውሮጳ ግን የለን ማለት ኣይኮነን። ስቲል ኣብ ኤውሮጳ እውን ክንጥንቀቕ ክንክእል ኣለና። ብዙሕ እቲ ኣብ መብዛሕትኡ ድኳናት ከም ሕሱር ኮይኑ ዝረኣየና ዘሎ ፍሉይ ንብረት ስለ ዝኾኑ ወይ ከዓ ንፉዓት ኣፍረይቲ ስለ ዝኾኑ ዘይኮነ፣ ብዙሕ ግዜ ኬሚካላት ስለ ዘለዎ ክእግድዎ ኣይክእሉን እዮም። ግን እቲ ሰብ ተጠንቂቑ ክእለዮ ስለ ዘለዎ እዩ። ክቡር ግዜ ይብለኩም ኣለኹ፣ ግን ኣስተውዒልና ንክንገዝእ ክሕግዘና ኢለ እየ። ኦኬ፣ ኔክስት ንሪያ። እዚኣ ሕጂ ንሪያ ንደቂ ኣንስትዮ ዝያዳ ክትትንክፍ እያ። Routine. Ready to put on your beauty routine. You get on your lipstick, 27 chemicals minimum. Foundation, 15. Deodorant, you got to wear deodorant, 16 chemicals. Blush, 22. Toner, 20. Get on your lipstick, 27 chemicals. ሊፕስቲክ ናትኪ እቲ ኣብ ከናፍር ዝግበር 27 ኬሚካላት ኣለዎ። Minimum. Foundation, 15. ፋውንዴሽን ክትገብሪ ከለኺ 15 ዝተፈላለዩ ኬሚካላት ኣለዎ። Deodorant, you got to wear deodorant, 16 chemicals. ዲዮዶራንት ኩልና ንገብር ኢና፣ 16 ወይ 15 ኬሚካላት ኣለዎ። Blush, 22, toner, 22, hairspray, 21, eyeliner, 18, perfume, 50, nail polish, 22, eyeshadow, 20. All of those chemicals with ቆፀራ ሃልይኪ ክትወፂ ከለኺ ትጥቀምሉ ዝኩሉ ሜካፕ ዶ ዝኩሉ ክንክን ክንዲ ምንታይ ዝኣክል ኬሚካላት ኣብ ውሽጡ ኣሎ፣ ኣብ ነፍሲ ወከፍ ኣብ ኣካላትኪ ዝወርድ ዘሎ እዚ ሕጂ ንስምዓዮ። In, let's say, 25 minutes, 45 minutes if you live in the Jersey Shore, for all that makeup, and then 341 chemicals in about 20 minutes. You see where these numbers start coming in? That's what I'm trying to say. We are exposed not to one chemical in a vacuum, but in 25 minutes, 35 minutes before you're ready to go out with your girlfriend, 341 chemicals, boom. Great, we have a liver. Great, we have kidneys. Great, we have our lungs. Great, we have our poop. Great, we have our skin. All of these mechanisms need to be optimized, and this is what I try to So እንታይ ይብል ኣሎ? ተፈጥሮና ደቂ ሰባት ምስዚ ኬሚካላት ኣይኮንናን ተፈጢርና። ነፍሲ ወከፍ መዓልቲ ወይ ከዓ ኣብ መዓልታት ክንደይ ግዜ ክንድዚ ዓይነት ሜካፕ ትገብር ኣይፍለጥን እዩ። ግን እዚ ሜካፕ ክትገብሪ ከለኻ ኣብ ነብስኺ ልዕሊ 300 ዝተፈላለየ ኬሚካላት ትእትዊ ኣለኺ። መዓልታዊ ከምዚ ኢልና ንኸይድ ተኮይና ኣብ ቆርበትና፣ ኣብ ካልእ ሳምቡእና፣ ኣብ ልብና፣ ኣብ ካልእና፣ ኣብ ሊቨር ናትና ፀገም ክህልወና ኦፍ ኮርስ እዚ ፅልዋ ኣለዎ። ምክንያቱ ኣካላትና ንኸምኡ ኢሉ ዝተፈጠረ ኣይኮነን። መጠን ነዊሕ ዝተጠቀምናሉ ድማ መጠኑ በየን ይመፀና ኣይፍለጥን እዩ። እዚ ሕጂ ነፍሲ ወከፍ ዝግበር ዘሎ ብትኽክል እዚ ኬሚካል እዚ ናብዚ ይኸይድ ከምዚ ይገብር ኣይኮነን ዝብለና ዘሎ ወይ እቲ ሕቶ እሱ ኣይኮነን። እንታይ ደኣ ክርዳኣና ክኽእል ኣሎ ክሳብ ክንደይ ንኬሚካላት ኤክስፖዝድ ንነፍስና ቅሉዕነት ንፈጥረላ ከም ዘለና። ምናልባት እቲ ፅባቐ ምናልባት የፀብቕ ይኸውን ወይ ገለገለ ክንብል ንኽእል ኢና። ሕራይ እቲ ሜካፕ ደልዮ ተልና እቲ ፍሪኮንሲ ወይ ከዓ ኣካ ክንደይ ግዜ ክንድዚ ዓይነት ትጥቀም ክትጥንቀቕ ክትክእል ኣለካ። መዓልታዊ ክትጥቀመሉ ኣብ ነፍሲ ወከፍ ሰዓት ክትጥቀመሉ ምጅማር ግን ሓደገኛ ክኸውን ይኽእል እዩ። ምክንያቱ እዚኦም ነገራት እዚኣቶም ኩላቶም ናይ 100 ዓመት፣ ናይ 50 ዓመት፣ ናይ 40 ዓመት ኤክስፒሪየንስ ወይ ከዓ ዝተፈተኑ ነገራት ኣይኮኑን። ሓደሽቲ እናኾኑ እዮም ዝመፁ ዘለዉ። ዋላ እኮ ብመፅናዕቲ ይመፁ እንተኾኑ እቲ ሳይድ ኢፌክት ካብኣቶም ክመፅእ ዝኽእል ምስ ካልእ ሕብረት ነገራት ኣብ ህይወት ክተሓዋወሱ ከሉ እንታይ ክፈጥሩ ከሉ ስለ ዘይፍለጥ ክንጥንቀቕን ከነውሕዶምን ክንክእል ኣለና እዩ እቲ መልእኽቲ። ሕጂ ናይ ኩሎም መግብታት በብሓደ ከርእየና እዩ እዚ ቪድዮ። Top 10 most toxic chemicals in our food approved by FDA። ስለዚ በቲ ናይ ኣሜሪካ Food and Drug Organization ዝበሃል ኣሶሲዬሽን ኣፕሩቭ ዝኾኑ ኣብ መግብና ዘለዉ ሓደገኛታት ኬሚካላት ክንርኢ ኢና ይብለና ኣሎ። So መጀመርያ ብማክዶናልድ ጀሚሩ ኣሎ። እንታይ ኣለዎ? ናቹራል ቢፍ ፍሌቨር፣ ነቲ በርገር መመቀሪ ተባሂሉ ዝኣቱ ኣብኡ እንታይ ኣለዎ? Contains hydrolyzed wheat and hydrolyzed milk as a starting ingredient. So እዚኦም ኣለዎ። እንታይ ኣለዎም? እዚኣቶም ካብ ፀገም ክህልዎም ይኽእሉ እዮም። ኣነ እኳ እቲ ሕጂ ስለ ዘይፈልጥ ፅንሕ ኢሉ ግን ሓደ ብሓደ ክገልፀልና እዩ። ኦኬ። ካልኣይ ኣብዚ ባኒ ፖታስዩም ብሮማይድ ዝብል ኣለዎ ይብለና ኣሎ። ምስ ካንሰር ምትሓሓዝ ከም ዘለዎ ይንገር። ሳልሳይ ፕሮፒሊን ግላይኮል ይብል ኣሎ። እዚ ኸዓ I think ኣብ ናይ ድንሽ ፍሬንች ፍራይስ ዓይነት እዩ። ቶክሲክ ቱ ሊቨር፣ ሊቨር እንታይ ትበሃል? ሳምባ ኣይኮነትን። ከስዐና፣ ንከስዐና ፅቡቅ ኣይኮነን። ንኪድኒ ድማ ሓግዙኒ፣ I don't know፣ እታ ኪድኒ ድማ እንታይ እየን ዝበሃላ? ንዐን እውን ፅቡቅ ኣይኮነን። ኮዝ ሃርት ዲዚዝ፣ ድኻም ልቢ ክፈጥር ይኽእል እዩ። ከምኡ እውን ኒውሮሎጂካል ናይ ርእስና ፀገማት እውን ክፈጥረልና ይኽእል እዩ። ኢምፔርስ ኢሚዩን ሲስተም፣ እዚ ከምዚ ናይ ቺክን ናገትስ ክኸውን ይኽእል። እዚ ድማ እንታይ ይብለና ኣሎ? ነቲ ስርዓተ ምክልኻል ኣካላትና ማለት እዩ፣ ንሕማማት ዝከላኸለልና ንዑ የዳኽመልና ይብለና ኣሎ። ስለዚ ኣገይን ክንጥንቀቐሉ ጥራይ እዩ ዘለና። Increase the risk of kidney stones። እዚኦም ከምዚ ስናክስ ወይ ካብ መግቢ ቅልጥፍ ኢልካ ኣነ እውን ጥቀመሎም ዝነበርኩ እየ ቀደም እዚኣቶም። So ኪድኒ ስቶንስ፣ እምኒ ኣብ ናትና ኪድኒ ዝኸውን ማለት እዩ። ንዑ ከም ዝልዕል ይገብሮ። ኣገይን ኣብዚ ድማ poor bone health and heart issues፣ ንዓፅምና ከምኡ ንልብና ዝፀሉ እዩ። እዚኣቶም ኣዝዮም ጥዑማት እዮም፣ ቆልዑ ክፈትውዎም መዓት እዮም እዚኣቶም እውን። እዚ ድማ ካቻፕ እዩ። ኢንክሪዝ ሪስክ ናይ ካንሰር ኣለዎ። ከምኡ እውን ድሓን ነዊሕ ስለ ዝኾነ ቀስ ኢልኩም ክትርእይዎ ትኽእሉ እዮም፣ ጠጠው እናበልኩም ነታ ቪድዮ ማለት እዩ። እንታይ ይብለና ኣሎ? ክንጥንቀቕ ክንክእል ኣለና። ብመንፅር መግቢ ዝተፈላለየ ኬሚካላት ይኣትወልና ኣሎ ኣብ ህይወትና። እዚኣቶም ድማ ናበይ ከብፅሑና ይኽእሉ ንፈልጦ ነገር የብልናን። Watch out, be careful። ጥራይ ተጠንቂቕና ንኽንከይድ እየ ዝብለኩም ዘለኹ። ጥንቃቐ ዝመስልዎ የለን። ሓንቲ ናይ መወዳእታ ከምዚ መስሓቅ ዓይነት እያ፣ ግን ብዙሕ ትምህርቲ ዘለዋ ክንርኢ ኢና። What is this? እንታይ ይብል ኣሎ? ራእይዎ ካልኣይ ግዜ ምናልባት። What are you? Doctors! What is this? እንታይ ትብል ጥቕሲ ኣላ ናይ እንግሊሽ? An apple a day keeps a doctor away። ሓንቲ ቱፋሕ ንመዓልቲ ደኳትር ኣብ ጥቃኻ ከም ዘይቀርቡ ይገብሮም ይብለና ኣሎ። እታ ቱፋሕ ንፅህቲ እንተኮይና እያ። ነዚኣ ፈሊጦም ግን ነታ ቱፋሕ ንባዕላ ናብ ዶክተር ከም ትወስድ ገይሮም ኣለዉ ሎሚ። ብካልእ ኣዘራርባ ሓካይም እዞም ዝሕክሙና ንክቐትሉና ንክሃስዩና ዝተበገሱ እዮም ይብል ኣለኹን። Absolutely not። ምክንያቱ እቲ መግቢ ንዓታቶም እውን ስለ ዝፀሉ። ኢንፋክት ኣብዚ እዋን እዚ ብዙሓት ሓካይም እዮም ነዚ ፀገም እዚ ከፍልጡና ዝፍትኑ ዘለዉ። ብካልእ ኣዘራርባ ግን እቲ ስርዓት ናይ ሲስተም ናይ ሕክምናታት ኣብዛ ዓለም ዘሎ እንታይ እዩ ዝደሊ? ሆስፒታል እንታይ እዩ ዝደሊ? ሕሙማት እዩ ዝደሊ። ኩሉ ሰብ ክጥዒ ይኮነን ዝደሊ ሆስፒታል። ናይ መንግስቲ እንተኮይኑ ምናልባት ኦኬ፣ ግን ኢን ጀነራል እቲ ሆስፒታል ብገንዘብ ካብ ሕሙማት እዩ ገንዘብ ዝገብር። ስለዚ ክትሓምም ጥዕና ክስእን እዩ ዝደልየካ። ናትካ ዶክተር፣ ናይ ገዛ ዶክተር ድማ ኩልኻ እንተቋሪፅካዮ ካብ ስራሕ ወፃኢ ገዛ ክራይ ክኸፍል ኣይክን እዩ። ስለዚ ዋላ እኳ ክትሓዊ ዝደልየካ ተኾነ ክትሓምም ግን ይደልየካ እዩ። ጥዕናኻ 100 ካብ 100 ጥዑይ ኮይንካ ክትከይድ ከም ሕብረተሰብ ዘዋፅኦ ኣይኮነን። So ኩሉ ግዜ ክንጥንቀቕ ኣለና። እቲ ዝመፀና ኣድቫይስ ናይ ሜዲሲን ኩሉ ካልእ ቪድዮ ክገብር እየ፣ ምክንያቱ እቲ ሜዲካል ፊልድ ክሳብ ክንደይ ዝተጠማዘዘ ሓበሬታ ከም ዘለዎን ንረብሓና ከም ዘይኮነ እውን ክንፈልጥ ክንክእል ኣለና። That's why ድማ ሓደ ዓቢ ሕብረተሰብ ሎሚ ንኩሉ እቲ ሜዲሲን እውን ብጥንቃቐ ክንሪኦ ከም ዘለና፣ ኣከንዳ መድሃኒት ኣብ ኣመጋግባ፣ ኣብ ኣነባብራ፣ ኣብ ስፖርት ነብስና ክንከላኸል ከም ዘለና ዝያዳ ፎከስ ኣብኡ ክግበር ከም ዘለዎ እዩ። ካብ ቀደም እውን እሱ ክንፍጠር ከለና እውን ኣካላትና ንኩሉ ክከላኸል ከም ዝኽእል እዩ ተፈጢሩ። ስለዚ ብዝተፈላለየ ብመግቢ ብመድሃኒትን ገይሮም ነቲ ኣካላትና ባዕሉ ክከላኸል ከም ዘይክእል ይገብርዎ ኣለዉ እዩ እቲ ኣርጊመንት። ጥንቅቕ ኢልና ኣስተውዒልና ንክንከይድ ዝብል ቪድዮ እየ ዝገብር ዘለኹ። ክንጥንቀቕ ኣለና እያ ናይ መወዳእታ ለበዋ ናተይ። ከም ወትሩ ክንመሃር ኣለና፣ ክንፈልጥ ኣለና እናበልኩ ነዛ ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ጸጽቡቑ። ቻው። ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኾይንና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ባንክ ብናጻ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለጸ እዩ። ቁጽሪ 2፣ ድሕሪ ስራሕካን ትምህርትኻን ኣክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንጽባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መጽሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ጽባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና። ኣቲኹም ርኢኹም ሓበሬታ ውሰድዎ፣ ብርግጽ ድማ ክጠቕመኩም ይኽእል።